ሰላም ሰላም ብሩኻት፣ ከመይ ውዒልኩም? እግዚኣብሔር ተመስገነ ይኹን። ካብ እግዚኣብሔር ኣቦና ካብ የሱስ ክርስቶስ መድሓኒና ሰላም፣ ጸጋ፣ ምሕረት ይብዝሓልኩም። ኣሜን። ኣብ ዝቐደመ ናይ ቤት ኣምላኽ ዘይምጥዓይ ዘስዓቦ ነገራት ብዝብል ኣርእስቲ ቀዳማይ ክፋል ኣሕሊፈ ነይረ። ናይ ቤት ኣምላኽ ዘይምጥዓይ ኣብ ኩሉ ነገር ጸልዩ እዩ። እታ ናይ ሓቂ ዓንድን መሰረትን ዝኾነት ማሕበር እግዚኣብሔር፣ ናይ ሓቂ ዓንዲ መሰረት ከዓ፣ መሰረት ናይ ሓቂ ኣዕኑድ ዓንዲ ናይ ሓቂ ዝኾነት እንተ ደኣ ተባላሽያ፣ ካበይ እቲ ቅኑዕ ነገር ክርከብ እዩ? ስለዚ ናይ ቤት ኣምላኽ ምብልሻው ኣብ ኩሉ ጽፍሒ ናይ ወዲ ሰብ ሓደጋ ክፉእ ከም ዘምጽአ ኣቐዲመ ተዛረብኩ፣ ሕጂ እውን ክቕጽሎ እየ። ንጸሊ። ቅዱስ ኣቦ፣ ወዲቕና ኢና እሞ ኣተስኣና፣ ሽምካ ኣጽሪፍና ኢና እሞ ምለሰና። ነፍሲ ወከፍ ነናይ ርእሱ ክገብር ምንም ዘይዓጀቦ፣ ካብቲ ኣገልጋሊ ኣትሒዝካ ናይ ርእሱ ጥራይ፣ ከም በዓል ዳዊት ግና ናይ ርእሶም ዘይሓልዩ፣ ሒራም ዝበሃል ናይ ጢሮስ ንጉስ ቤት መቕደስ ከይተሰርሐ ከሎ ናይ ንጉስ ቤት ምስ ሰርሐ ቅድሚ ምእታው፣ ኣታ እግዚኣብሔር ታቦትካ ኣብ ዓለባ እናሃለወስ ኣነ ዶ ኣብዚ ክቕመጥ እየ ኢሉ ቀዳማይ ልቡን ቀልቡን ንእግዚኣብሔር ዝሰርዐ፣ ኣብ ዓራተይ ኣይድቅስን እየ ዝበለ፣ ንታቦት እግዚኣብሔር ከየዕረፍክዎ ኣይድቅስን እየ ዝበለ ዳዊት ተሳኢኑ። በዚ ሰዓት እዚ እግዚኣብሔር ኣምላኽ ነናይ ርእሶም ዝሓስቡ ናይ ክርስቶስ ዘይኮነ ኣገልገልቲ ምእመናን ነታ ቤት ክትባላሾ ምኽንያት ኮይኖም እዮም እሞ፣ ምኽንያት ኮይና ኢና እሞ ምሕረትካ ክበዝሕ እልምነካ ኣለኹ። ተመለስ ወእግዚኣብሔር፣ ህዝብኻ ናብ ንስሓ ክመጽእ ድማ በዚ መልእኽቲ እዚ ክትዛረቦ ጽሊ ኣለኹ። መን ጽቡቕ ፍቓድካ ስለ ትገብሮ ተመስገን። ኣቦ፣ ኣባኻትኩም መን ጽቡቕ ፍቓዱ ድልየትን ግብርን ዝገብር ንሱ እዩ። ድልየት እተሕድር ንስኻ ኢኻ። ነቲ ድልየት ናብ ግብሪ እተብጽሖን እተፈጽሞን ድማ ንስኻ ስለ ዝኾንካ፣ ድልየት ኣሕድር ኣብ ቅዱሳንካ፣ ኣብ ኩሎም ንዓኻ ዝጸምኡ፣ ክብሪ ናይታ ቤትካ ዝናፍቑ፣ ብሽም የሱስ ክርስቶስ ኣሜን። እግዚኣብሔር ይመስገን። ንባብና ካብ ቀዳማይ ቆሮንጦስ ምዕራፍ 10 ካብ 31 ክሳዕ ምዕራፍ 11 ቁጽሪ 1 እዩ ነይሩ እሞ ከንብቦ እስከ። ቀዳማይ ቆሮንጦስ ምዕራፍ 10 ይብል ኣለኹ፣ ካብ 31 ክሳዕ ምዕራፍ 11 ቁጽሪ 1 ከምዚ ይብል። እምበኣርሲ እንተበላዕኩም ወይስ እንተሰቲኹም ወይ ዝኾነ ይኹን እንተገበርኩም፣ ተበላዕና፣ እንተሰተና፣ እንተተመርዓና፣ እንተሓዘንና፣ እንተተምሃርና፣ እንተደቀስና፣ እንተተሳእና፣ ኩሉ ንኽብሪ ኣምላኽ ግበርዎ ኢሉ። ኩሉ ንኽብሪ ኣምላኽ ግበርዎ። ንኣይሁድ ኮነ ንጽርኣውያን ወይስ ንማሕበር ኣምላኽ ኮነ መዓንቀፊ ኣይትኹኑ። ምእንቲ ክድሕኑስ ጥቕሚ ብዙሓት እምበር ጥቕሚ ርእሰይ ከይደለኹ። እንታይ እቲ ሽግር ዘምጽእ ዘሎ ንዕንቅፋት? ነፍሲ ወከፍ ናይ ርእሱ ናይ ጥቕሙ ስለ ዝደሊ፣ ገሊኡ ገንዘብ ደልዩ፣ ገሊኡ ክብረት ደልዩ፣ ገሊኡ ናእዳ ደልዩ፣ ገሊኡ ተፈላጥነት ሽም፣ ገሊኡ ኸ ናይ ብጫዩ ከይገደሾ፣ ናይ ብጫይ እንታይ ገድሽኒ? ቃኤል ደኣ ብዛዕባ ኣቤል ተሓቲቱሲ፣ ሓውኻ ኣቤል፣ ኣነ ዶ ናይ ሓወይ ጉዳይ ኣለኒ ክሳዕ ዝብል፣ ሎሚ ናይ ርእሱ ጥራይ ብሽም የሱስ ክርስቶስ። ምእንቲ ክድሕኑ ጥቕሚ ብዙሓት እምበር ጥቕሚ ርእሰይ ከይደለኹ፣ ከምኡ ድማ ኣነ ብኹሉ ነገር ንኹሉ ሰብ፣ ንኹሉ ሰብ፣ ኣብ ደገ ዘሎ፣ ውሽጢ ዘሎ፣ ኣብ ቤት ኣምላኽ ዘሎ፣ ወፃኢ ካብ ቤት ኣምላኽ ዘሎ፣ እሐጉስ ኣለኹ። ከመይ? ክርስቶስ ከምኡ ስለ ዝገበረ ንክርስቶስ እመስል ኣለኹ ኢሉ ኣብ ቁፅሪ 11፣ ምዕራፍ 11 ቁፅሪ 1። ከምዚ ኣነ ንክርስቶስ ዝመስሎ ዘለኹ እምበኣር ንስኻትኩም ከዓ ንዓይ ምሰሉ ኢሉ። እሞ ንክርስቶስ ንምሰል፣ ካብ ርእስና ንውፃእ እሞ ነታ ቤት ኣምላኽ ንኣምላኽ ከነኽብርሲ ሎሚ ብንበልዖ፣ ብንሰትዮ፣ ብንገብሮ ዘበለ ኩሉ ጎይታ ይኸብር ኣሎ ዶ ኣይከብርን ኣሎ ኢልና ንሕተት። እምበር እታ ማሕበር ኣምላኽ ኣብቲ ቀዳማይ ኣገልግሎተይ ቅድስና ብዘይምህላው፣ ብቑዓት ኣገልገልቲ ብዘይምህላው፣ ንሓድሕድካ ምእዛዝን ምትእዝዛዝን ብዘይምህላው፣ ብሰንኪ ኣብ ስጋ ዘሎ ቅንኢ፣ ባእሲ፣ ክርክር፣ ሻራ፣ ምፍልላይ። ሻድሻይ፣ ጸጋ ንዘለዎም ሰባት ቦታ ዘይምሃብ። ክሓልፈኒ እዩ፣ ሰባት ክወስደለይ፣ ናብኡ ክጥምት እዮም። ስማዕ፣ ንመን ትነብር ኣለኻ? ንርእስኻ ዲኻ ንኣምላኽ፣ ንህዝቢ ኣምላኽ? መልስ። ጸጋ ንዘለዎም ሰባት ቦታ ዘይምሃብ። ውፅኢት ናይዚ ኩሉ ከዓ ስልጣን ዘይብላ፣ ሓይሊ ዘይብላ፣ እግዚኣብሔር ዝጓሃየላ፣ መንፈስ ቅዱስ ዝሓዝነላ ማሕበር፣ እተደፍረት፣ ዘይትሕፈር፣ ስልጣና ዝተሓድገት ማሕበር ኣምላኽ ኮይና ኣላ። እንተ ደኣ እግዚኣብሔር ንቅድስና ጸዊዕና፣ ካብ ቅድስና ክትወድቕ ኮላ ማሕበር ኣምላኽ ተራ ትኸውን። ቅዱስ ማለት ፍሉይ ማለት እዩ እሞ፣ ፍሉይ ካብ ምዃን ተራ ትኸውን። እስራኤል ተዋሕጠ ኣብ ማእከል ኣህዛብ ከም ዘይጠቅም ወይ ድማ ባህ ከም ዘየብል ኣቕሓ ኮነ። ብረሳሕ ኩባያ ዶ ትሰቲ ኢኻ? ብዝወደቐ ነገርከ ኣልዒልካ ነገርካ ትገብር? ኣይትገብርን ኢኻ። እምበር ስጋውነት ናብ ሰብ ቆሮንጦስ ዝነበረ እንታይ ሳዕቤን ከምፂኡ እዚ? ጸርፊ ንሽም ኣምላኽ፣ መዓንቀፊ ንህዝቢ ኣምላኽ፣ ንኣህዛብ ኣብ ዓለም ዘለዉ፣ መላገጺ ንህዝብን ንኣህዛብን፣ እዚ እውን መርገም ንህዝብን ንኣህዛብን፣ ጸርፊ፣ መዓንቀፊ፣ መላገጺ፣ መርገም። ከምቲ ኣምላኽ ዝደልያ ተመላሊሳ ነይራ ተትኸውን ከ? ንስሙ ንኣምላኽ እተቐደሰት፣ ንስሙ ምስክር ዝኾነት፣ ብርሃን ንዓለም፣ ጨው ንምድሪ፣ ምድሓን ንኣህዛብ፣ ሰላምን ድሓንን ከዓ በረኸትን ልምዓትን ከዓ ነቲ ብዙርያኣ ዘሎ ህዝቢ ምኾነት። ቀዳማይ ቅድስቲ ንኣምላኽ፣ ምስክር ንስሙ፣ ብርሃን ንዓለም፣ ጨው ንምድሪ፣ ምድሓን ንኣህዛብ ንኹሉ፣ ኣብ ዙርያ ንዘለዉ ከዓ ሰላም፣ ደሓን፣ በረኸት ምኾነት ነይራ። ሽዱሽተ ነገራት፣ እቲ ውድቀታ ኣርባዕተ ነገራት፣ ምልኣታ ሽዱሽተ ነገራት ጠቒሰ ኣለኹ። ኣብ ዘኍልቂ ኩሉ እቲ ህዝቢ ተቖጺሩ ክወርስ እግዚኣብሔር ጸዊዕዎ፣ ጀጋኑ ዘበለ ኩሎም ጸዊዕዎም። ነቲ ታቦት እግዚኣብሔር መን ከም ዝጸሩ ድማ ፈልዩ ሂብዎም። ድሓር ቤት መቕደስ ተሰሪሑ፣ ደመና ናይ ክብሪ እግዚኣብሔር ድማ ኣብ ልዕሊ መቕደስ መጺኡ። ኣብቲ ዝሰርሕዋ ንሱ ክንቀሳቐስ ከሎ ክንቀሳቐሱ እሞ ምስኦም ተዓዪ። ግን ኣብ ዘኍልቂ ምዕራፍ 10 መለኸት ነፊሖም ንውግእ ክስለፉ በብወገኖም ሰሪዕዎም ክነሱ ብዙሕ ከይከዱ ትምኒት ስጋ፣ ውድድር፣ ቅንኢ፣ ዘይምእማን፣ ህልኽ፣ ዓመፅ፣ ምጉርምራም ስለ ዝኾነ እግዚኣብሔር ምስቲ ጸላኢ ክንዲ ዝዋጋእ ጠበንጅኡ ናብቶም ህዝቡ ኣቕኒዑ ክውድኦም ከሎ ኢና ንርኢ። ከመይ? ንመንፈሱ ስለ ዘጉሃይዎ ይብል ኢሳያስ 63 ፍቕዲ 10። ባዕሉ ተዋግኦም ይብል። ሎሚ ንእግዚኣብሔር መንፈስ ቅዱስ ኣውሂና ኣለና። እዚ ዘኍልቂ ምዕራፍ 9ን ዘኍልቂ ምዕራፍ 10ን ኣንብቦ እሞ፣ ምዕራፍ 11 ትምኒት ስጋ፣ ምዕራፍ 12 ቅንእን ውድድርን፣ ምዕራፍ 13ን 14ን ዘይምእማን፣ ንኣምላኽ ምንዓቕ፣ ምዕራፍ 16 ዓመፅ፣ ህልኽ፣ ምዕራፍ 20 ምጉርምራም። ምዕራፍ 21 ዓቕሊ ጽበት። ሕዝን እዩ። እሞ ኣምላኽ ምሳና እንተ ዝኸውን ጸላእትና ቀልጢፉ ኣብ ትሕቲ እግርና መቐጥቀጦም። ምእዛዝና ምስ ተፈጸመ ንዘይምእዛዝ ክቐጽዖ ምሳና ምወፀ። ሎሚ ግን ብምክፍፋል እትበዝሕ እምበር ነፍሳት ብትኽክል እተርኢ ናብ ጥዕና እተምጽእ ሓይሊ ዘለዋ ማሕበር ክትከውን ኣይከኣለትን። ስለ ጻዕርና፣ ስለ ጾምና፣ ስለ ጸለና ድዩ እግዚኣብሔር ነፍሳት ዘምጽእ? ባህ ስለ ዝበሎ እንዳኣሉ፣ ከምቲ ብኣምሆይ ዝበልኩኹም ኣብ መዝሙር ዳዊት ንየሱስ ክርስቶስ ባህ መሰበሎ፣ ናብ ሰማይ ምስ ዓረገ ኩሉ ቅቡል መስዋዕቲ ኮይኑ ድማ ምስ ረኸቦ፣ ኣሕዛብ ንርስኻ ወሰናት ምድሪ ንጥሪትካ ክኸውን ለምነኒ ይበሎ እንዲ ባህ ስለ ዘበሎ። ንጉስ ባህ መሰበልካዮ እኮ ርሱ ይመቕለካ። ክሳዕ ፍርቂ መንግስተይ ዝብል እኮ ኣብ ጽሑፍ ኣሎ እዩ። ባህ መሰበልካ። ኣታ ህዝቢ ለይቲ ጸሎት ምሕዳርካ ኣይኮነን ቁም ነገር። ፕሮግራማት ምስራዕካ ኣይኮነን ቁም ነገር። ናይ ኣምላኽ ባህ ዘብል ፍቓዱ ዲኻ ትገብር? ስብከት ኣብ ርእሲ ስብከት ለውጢ ኣይምጽን እዩ። እግዚኣብሔር ተመስገን ይኹን። ስለዚ ኣብ ማቴዎስ ኣብ ሰማይን ኣብ ምድርን ስልጣን ተዋሂብኒ ኣሎ። ስለዚ ኪዱ በዚ ስልጣን እዚ ኩሉ ሓይሊ ምሳኹም ክወፅእ እየ። ክሳዕ መወዳእታ ዓለም ምሳኹም እየ። ኣጋንንቲ ውፅኡ፣ ሕሙማት ሓውዩ፣ መርገም ስበሩ፣ ኩሉ ሰብ ካብ ጸልማት ናብ ኣምላኽ ክምለስ ወንጌል ስበኹ። ዝኣዘዝኩኹም ኩሉ እናምሃርኩም ደቀ መዛሙርቲ ግበሩ ኢልዎም። እሞ ኣብ ግብሪ ሃዋርያት ምዕራፍ 2 ከምቲ ብኣምሆይ ዝበልኩኹም ዝድሕን ነፍሳት ኣብ ጸጽባሕ ናብታ ማሕበር ኣብ ምዕራፍ 5 ኸ እናተወሰኹ ኸዱ። ሓደ እኳ ደፊሩ ክሳዕ ዘይጽበር ሓጢኣት ስለ እተሰዓረ፣ ሓጢኣት ስለ እተንበርከኸ። ሎሚ ኣገልገልቲ ሓጢኣት ሸለል ዝብሉ፣ ሰላም ዘየሎ ሰላም ሰላም እናበሉ ንመስበርቲ ጓል ህዝበይ ሸለልትነት ዝፍውሱ ዘይጠቕሙ ሓኻይም። ብዘይ ኣምላኽ፣ ብዘይ መንፈስ ቅዱስ ማሕበር ኣምላኽ ከመይ እያ ትኸውን? ኣብ ቀዳማይ ዜና መዋዕል 15 እንታይ ኮይኑ? ሓደ ነቢይ መጺኡ፣ ኣብ ቅድሚ ኣሳ መጺኡ፣ ዓዛርያ ሽሙ፣ መንፈስ ኣምላኽ መሊእዎ ኣብ ልዕሊኡ ስለ ዝመጸ፣ ንስኻትኩም ምስ እግዚኣብሔር እንተትኾኑስ ኢልዎ፣ ንሱ ምሳኻትኩም እዩ እሞ ንሱ ይፍለይኒ ኻባና። ንሕና ኢና ምስኡ ክንከውን ዘድልየና። ቅረብዎ ክቐርበኩም እዩ ተባሂልና። ኣርሕቑ ተገዝኡ ቅድም እዩ ዝብለና። ንኣምላኽ ተገዝኡ፣ ንዲያብሎስ ተጻረሩ። ንኣምላኽ ቅረብዎ ንሱ ድማ ክቐርበኩም። እቱም ሰብ ክልተ ልቢ ልብኹም ኣንጽሁ፣ ነንጽህ ብሽም የሱስ። ውድቀት ናይ ቤተ ክርስቲያን ክሳዕ ክንዲ ዘይተፈለጠካ ከም ድላይካ፣ ከም ድላይ ክትኸድ ዘለኺ ስማዕ። ምኽሪ እግዚኣብሔር ክፍጸም ኣይከኣለን። ሓደ ጸሓፋይ ከምዚ ኢሉ፣ እግዚኣብሔር እቲ ብርቱዕ ባቡር እዩ። መንገዲ ባቡር እንተዘይብላ ባቡር ክትከይድ ከም ዘይትኽእል፣ ከምኡ ድማ ቅኑዕ መንገዲ ስለ ዘየዳለና ንእግዚኣብሔር መንገዲ ኣዳልው፣ ጽረጉ፣ እግዚኣብሔር ይመጽእ ኣሎ ተባሂሉ ስለ ዘይጸረግና እቲ ብርቱዕ ባቡር ክኸይድ ኣይከኣለን። ስማዕ፣ እግዚኣብሔር ይመስገን። እንታይ ኢልዎም? እስራኤል ነዊሕ ዘመን ብዘይ ኣምላኽ ሓቂ፣ ብዘይ መሃሪ ካህን፣ ብዘይ ሕጊ ነበሩ። ብጸበቦም ናብ እግዚኣብሔር ኣምላኽ እስራኤል ተመሊሶም ይደልይዎ ነበሩ። ንሱ ኸኣ ይርከበሎም ነይሩ። ኣብተን ሃገራት እቲኣተን ንዝቕመጥ ዝነበረ ኩሉ ብዙሕ ዕግርግር ነበረ። በተን ግዜያት እቲኣተን ንዝመጽእ ኾነ ንዝኣቱ ሰላም ኣይነበረን። ኣምላኽ ከኣ ብኹሉ ዓይነት ጸበባ የዕገርግሮም ነበረ እሞ፣ ህዝቢ ምስ ህዝቢ፣ ከተማ ምስ ከተማ ንሓድሕዱ ተሰባበረ። ሎሚ ኸ ምእመን ምስ ምእመን ጸጋ እንተ ደኣ ርሒቑ፣ እቲ ብኣካላትና ዘሎ ክቕተል ዝግብኦ፣ ክንብርከኽ ዝግብኦ፣ ንቕንኢ፣ ንባእሲ፣ ንትምኒት፣ ኩሉ ይቃላዕ። ቁጥዓ ኣምላኽ ንሱ እዩ። ቁጥዓ ኣምላኽ ምንቅጥቃጥ ምድሪ፣ ቁጥዓ ኣምላኽ ማዕበል፣ ቁጥዓ ኣምላኽ ህቦብላ ንፋስ፣ ቁጥዓ ኣምላኽ ገለ ዝመስለካ ንሱ ኣብ መወዳእታ ዝኸይድ እዩ። ቀዳማይ ቁጥዓ ኣምላኽ ግን እግዚኣብሔር ካባኻ ክርሕቅ ከሎ፣ ንሓጢኣት፣ ንትምኒት ኣሕሊፉ፣ ንባእሲ፣ ንቕንኢ ኣሕሊፉ ክበካ ከሎ እዩ። ስማዕ፣ ስምዒ። እሞ እንታይ ኮይና ኣለና? ሃጌ ምዕራፍ 2፣ እግዚኣብሔር ጎይታ ሰራዊት ከምዚ ይብል ኣሎ ኢሉ። ምዕራፍ 1 ካብ 2 ስጋዕ 10፣ ይቕሬታ። እግዚኣብሔር ጎይታ ሰራዊት ከምዚ ይብል ኣሎ፣ እዚ ህዝቢ እዚ ቤት እግዚኣብሔር እትስርሓሉ ግዜ ይበጽሐን ይብል ኣሎ። ግናኸ እዛ ቤት እዚኣ ዓንያ ኾላ ንስኻትኩም ኣብ ስሉም ኣባይቲ፣ ኣብ ተሰለመ ስጋ፣ ኣብ ተሰለመ ንብረት ትነብሩ ኣለኹም። እዚ ግዚኡ ድዩ? ቃል እግዚኣብሔር ብኢድ ነቢ ሃጌ መጸ። እምበኣርሲ እግዚኣብሔር ጎይታ ሰራዊት ከምዚ ይብል፣ እስከ ብልብኹም መንገድኹም ሕሰቡ። ንስኻትኩም ብዙሕ ዘራእኩም፣ ሒደት ኣእተኹም፣ በላዕኩም ኣይጸገብኩምን፣ ሰቴኹም ኣይረወኹምን፣ ተኸዲንኩም ኣይሞቅኩምን። እቲ ውዕለቱ ዘእቱ ድማ ኣብ ነዃል ማሕፉዳ፣ ነቲ ዝወዓሎ ኣብ ነዃል ማሕፉዳ የንብሮ ኣሎ። እግዚኣብሔር ጎይታ ሰራዊት ብልብኹም መንገድኹም ሕሰቡ ይብል ኣሎ። እምበኣር እንታይ ግበሩ? ናብ ኣኽራን ደይቡ፣ ዕጨይቲ ምጹ፣ ነታ ቤት ከዓ ስርሕዋ። ኣነ ድማ ብኣ ክሕጎስ እየ፣ ብሓጎሰይ ድማ ክትሕጎሱ ኢኹም፣ ብናተይ ሞጎስ ድማ ክትምጎሱ ኢኹም፣ ብናተይ ሓይሊ ኸ ክትከብሩ ኢኹም። ኣብ ዘካርያስ 8 ኸ እንደገና፣ እዚ ኣብ ሃጌ እዩ። ኣብ ዘካርያስ ክልቲኦም ብሓንሳእ ኣብ ሓደ ዘመን ስለ ዝነበሩ፣ ኣቶም በዘን መዓልታት እዚኣተን እቶም ቤት መቕደስ ምእንቲ ክትህነጽሲ መሰረት ቤት እግዚኣብሔር ጎይታ ሰራዊት እተሰረትላ መዓልቲ ኣብኣ ዝነብሩ ነቢያት እተዛረብዎ ካብ ኣፎም እዘን ቃላት እዚአን እትሰምዑ ዘለኹም ኣእዳውኩም ኣጽንዑ ይብል እግዚኣብሔር ጎይታ ሰራዊት። ቅድሚ ዘን መዓልታት እዚኣተን ውዕለት ሰብን ውዕለት እንስሳን ኣይነበረን። ንኹሉ ሰብ ከዓ ንሓድሕዱ ፈንየዮ። ኣምላኽ እኮ እዩ ዝፍንወካ። ፈንዩ ሓድገካ። ንሕሱር ኣምላኽ ሕሊፉ በካ። ኣብ ቤት ኣምላኽ ቁጥዓ ኣምላኽ። ዋይ? ስለምንታይ? ስጋኻ ቅኒ፣ ባእሲ፣ ክንብርከኽ ብጸጋ ክጉልበብ እናተገብኦ ሳዕሪሩ፣ እቲ ሓደ ነቲ ሓደ ኣንጻሩ፣ እቲ ሓደ ነቲ ሓደ ነናይ ርእሱ ንሓድሕዱ ፈንየ ኣለኹ። ብሰሪ ጸላኢ ነቲ ዝወፅን ዝኣቱን ሰላም ኣይነበረን እዩ። ክልቲኦም ሓደ። እምበኣር ጨው መቐረቱ እንተኸደ እንታይ ዲኻ ትገብሮ? እቲ ናይ ቀደም ናይ እምኒ ጨው፣ ጨው ዘይብሉ እንተኾይኑ ትድርብዮ። ኩሉ ሰብ ከዓ ረግጾ። ሎሚ ቤት ኣምላኽ ትርገጽ ኣላ። ኮሞን ኮይና ከመይ ጉርሒ ኣብ መንጎኣ፣ ቅለት፣ ቅንኣት፣ ዕሽነት፣ ስስዐ ኣርሕቕዎ ኢሉ ጴጥሮስ፣ ቀዳማይ ጴጥሮስ ካልኣይ ምዕራፍ ፍቕዲ 1። ተዘይርሒቕናዮ ኸ ንሱ ኮሞን ከም ኩሉ ዓለም ይገብረና። ከምቲ ብኣምሆይ ዝበልክዎ መኣስ ኢኻ ከም ኩሉ ሰብ ትኸውን ኢላቶ ደሊላ። ፍሉይ ሓይሊ ስለ ዝነበሮ፣ ናይ እግዚኣብሔር ነገር ስለ ዝነበሮ፣ ክንድፈር ዝገብረና ሓይሊ እግዚኣብሔር፣ ጸጋ ኣምላኽ ካባና ክርሕቅ ከሎ እዩ። ብሰብ ምምካሕ፣ ብኣገልጋሊ ምምካሕ፣ እዚ ናይ ሰብ ቆሮንጦስ ውድቀት እዩ። ስጋውያን፣ ስጋ፣ ስጋ፣ ስጋ ይገዛእ። ብመንፈስ ኣይተመራሕናን፣ ንኣምላኽ ኣይተገዛእናን። ውድቀት ኣብ ኩሉ ሕብረታት፣ ኣብ ኩሉ ቦታ። እግዚኣብሔር ብሓደ ሰብ ባህ እንተበሎ ግና፣ ናይ ጳውሎስ ኣብ ግብሪ ሃዋርያት 27፣ ምሳሌ 16:7፣ ሕዝቅኤል 22:29 ክሳዕ 30፣ ዘፍጥረት 18 ካብ 20 ክሳዕ 33፣ 50 ጻድቃን እንተዝረኽበላ ምሓደግክዋ ዝበለ እግዚኣብሔር። ነታ ረሃብ ኣመንዝራ ብምኽንያታ ስለ ዝኣመነት ስድራ ዓሌታ ኩሎም ክድሕኑ ዝኾኑ፣ ሎሚ ንዕረፍቲ ክንከውን ተጸዊዕና ግን ኣይኮንናን። ስለዚ ጸርፊ ንኣምላኽ ኮይንና ኣለና። ሮሜ ምዕራፍ 2 ካብ 7 ስጋዕ 14። ግና ኸ ንስኻ ኣይሁዳዊ ተባሂልካ እንተተጸዋዕካ፣ ብሕጊ እንተተኣመንካ፣ ኣምላኽ ምሳይ ኣሎ እንተበልካ፣ ቃል ኣምላኽ መርሚርካ ተዘመርካ እንተሰበኽካ፣ ንቆልዑ መምህር ኮይንካ ድማ ክትምህር ብምምሃርካ ደስ እንተበለካ፣ ባይብል ስታዲ እንተበልካ፣ ምስ ፍልጠትን ሓቅን ዘለካ ኢኻ። ምስሊ እዩ ዘለካ እምበር ኣይመሰልካዮን፣ ኣይመሰልክዎን፣ ኣይመሰልክዮን። ስለዚ ኣታ ኣይትስረቑ ትብል ትሰርቕ፣ ኣታ ኣይትዘምዉ ትብል ዝሙት ኣብ ቤት ኣምላኽ፣ ኣታ ኣይትሓስዉ ትብል ሓሶት፣ ክልተ ቃል፣ ክልተ መልሓስ። እሞ ብሰርኹም ስም ኣምላኽ ኣብ ማእከል ኣህዛብ ይጽረፍ ኣሎ ዝብል ተጻሒፉ ዘሎ ኣታ ብሕጊ ትምካሕ፣ ሕጊ ብምፍራስካ ንኣምላኽ ትሕስሮ ኣለኻ። ሓጢኣት እናገበርና ኣምላኽ ኣብ ማእከልና ሓሲሩ። ሕዝቅኤል 36፣ እታ ኣብ ማእከል ኣህዛብ እዚኦም ናይ እግዚኣብሔር ህዝቢ እዮም ተባሂልኩም ያኢ ትጽውዑ፣ ነቲ ኣብ ማእከል ኣህዛብ ዘጽረፍኩሞ ስመይ ንሓፍክዎ፣ ኣጽሪፍኩሞ ኢኹም ስመይ ኢሉ። ሕዝቅኤል 36:20-21። መላገጺ ከዓ ኮይና ካልኣይ ነጥቢ ንመን? ንኣህዛብ። ኣብ ሰይቲ ኡርያ ምእታው ዳዊት ቆልዓ ተወሊዱ፣ ብዙሕ ክሓብኦ እኳ እንተፈተነ፣ ሎሚ ኮንዶም እናገበርካ ትሓብኦ፣ ኣብ ቤት ኣምላኽ ከዓ ድሓን ኮንካ ትመላለስ፣ ድሓን ኮንክ ትመላለስ። ተጠኒሱ ግን ተወሊዱ። እቲ ተወልደ ቆልዓ ንኣህዛብ ጸርፍን ላግጽን ጌርካ ኢኻ እሞ ክመውት እዩ ኢልዎ። ሎሚ ዒራ ይፍለጥን ኢልካ ትገብሮ ዘለኻ እግዚኣብሔር ርእይዎ ኣሎ፣ ትገብርዮ ዘለኻ እግዚኣብሔር ርእይዎ ኣሎ። ቤት ኣምላኽ ብምውዳቓ፣ ብምሕሳራ፣ ታሕቲ ተዋሒጣ ብምትራፋ፣ ኣበይ ከም ዘላ ክሳዕ ዘይትፍለጥ ዝገበርክዋ፣ ዝገበርክያ፣ ዝገበርናያ ሎሚ ናብ ንስሓ ንመለስ። ካልእ ከ መርገም ኮይና ክኸውን ድማ እዩ። ኣቱም ቤት ይሁዳን ቤት እስራኤልን ከምዚ ኣብ ማእከል ኣህዛብ መርገም ዝኾንኩም ኢሉ። ሕዝን እዩ። ዘካርያስ ምዕራፍ 8 ቁፅሪ 13። ንጎይታና የሱስ ክርስቶስ ዘየፍቅሮ እንተሎ ርጉም ይኹን ኢልዎ። መርገም መን? ሰብ ቆሮንጦስ። ቀዳማይ ቆሮንጦስ 16:22። ማራናታ ዘይብል ክርስትያን፣ ንዓለም ዘፍቅር፣ ንስጉኡ ዘፍቅር፣ ንቤት ኣምላኽ ዘፅረፈ ንመርገም እዩ ዝኸውን። ንጎይታና የሱስ ክርስቶስ ዘየፍቅሮ እንተሎ ርጉም ይኹን። ብዙሓት ጸላእቲ መስቀል ኮይኖም ይመላለስ እዮም። ሓሳቦም ናይ ምድሪ፣ ኣምላኾም ከብዶም፣ ክብረቶም ኣብ ነውሮም፣ መወዳእታ ጥፍኣት። ንመለስ እምበኣር ከምዚ ኢልና ንጸሊ፣ ንዓና ኣይኮነን ዋ ኣምላኽ፣ ንዓና ኣይኮነን። ስለ ምሕረትካን ሓቅኻን ክትብል ግና ንስምካ ክብሪ ሃብ ንበሎ። ኣብ ኤርምያስ ከ እንታይ ኢሉ? ወእግዚኣብሔር ኣምላኽና ንቅዱስ ስምካ ክንውድሶ ብምስጋናኻ እውን ክንምካሕሲ ኣናግፈና ካብ ዘለናዮ፣ ካብ ማእከል ኣህዛብ ተጸናቢርና ዘለና ድማ ኣኻኽበና። መዝሙር ዳዊት 106 ቁፅሪ 17፣ ቁፅሪ 47፣ ይቕሬታ። ጥልመትና ብዙሕ እዩ፣ ንኣኻ እውን በዲልና ኢና እሞ ወእግዚኣብሔር ኣበሳና እንተ ኸሰሰና እኳ ስለ ስምካ ኢልካ ይቕረ በል ግበር ንበሎ። ኤርምያስ 14 ፍቕዲ 7 ተስፋ ሂቡሎ። እምበኣር ከምቲ ንመርገም ዝኾንኩምዎ ኣብ ማእከል ህዝብታት ንሽመይ ድማ ዘርከስኩምዎ ነቲ ዓብዪ ስመይ ክቕድሰ ኢሉ ኣሎ እሞ ንሽሙ ክሰርሕ ንእመን። ጸሎትና ኸኣ እዚ ይኹን። ነቲ ኣብ ቅድሚ ዓይንትኹም ኣባኻትኩም ዝተቐደስኩ ድማ እቶም ህዝብታት ኣነ እግዚኣብሔር ምዃነይ ክፈልጡ እዮም ይብል እግዚኣብሔር ኣምላኽ። ንሕና ኸ በቲ ዝገበርናይ ሓጢኣት ክንሓፍርን ክንሓንኽን ኢና። በይኑ እግዚኣብሔር ልዕል ክብል እዩ። ሕዝቅኤል 36:20 ክሳብ 23 እንደገና ስግር ኢልኩም ረኣይዎ። ክትሓፍሩ ኢኹም በቲ ዝገበርኩሞ፣ ባዕለይ ምስ ገበርኩ ኢሉ ኣሎ። ሽሙ ብሩኽ ይኹን። እምበር ከምቲ ንመርገም ዝኾንኩሞ ከምኡ ድማ ንበረኸት ክትኮኑ ኢኹም እሞ ኣይትፍርሁ። እሞ ክንገብሮ ዝግብኣና ኣብ ዝሓለፈ ተዛሪበ፣ እዚ ብስመይ ተሰምየ ህዝበይ ትሕት እንተበለ ትሕት በል፣ ትሕት ንበል። ውድቀትና ርኢና ንንበርከኽ፣ ገጽ ኣምላኽ ንድለ። ትሕት እንተበለ እንተለመነ ገጸይ እውን እንተደለየ ካብ ክፉእ መንገዱ ድማ እንተተመልሰ ሽዑ ኣነ ካብ ሰማይ ክሰምዕ ኢሉ ኣሎ። ሽዑ ፈውሲ መጀመርያ ኣብ ቤቱ፣ ድሓርከ ኣብ ዙርያ ቤቱ። ምሳና ቃላት ንውሰድ። ከም ዝበደልና ቃል ሒዝና ንጸሊ። ምሳኻትኩም ቃላት ውሰዱ ወእግዚኣብሔር ይቕረ በል በሉ ኢሉ። ሆሴዕ 14:1-2። እግዚኣብሔር ይመስገን። ኣብ ዮኤል ጾም ኣዊጁ፣ መርዓ፣ ቆልዓ፣ እንስሳ ብምሉኡ ወእግዚኣብሔር ይቕረ በል ከዓ ኢልኩም ለምኑ። ዮኤል ምዕራፍ 2 ካብ 11 ክሳብ 18። እግዚኣብሔር ተመስገነ ይኹን። እምበር ብደም ክርስቶስ ተሓጺብና ብምሉእ እምነት ቀሪብና ኣብ ንሓድሕድና ነስተብህል። እንታይ ማለት እዩ? ሓደ እኳ ድሕሪት ተሪፉ ከይህሉ ኣብ ንሓድሕድና ነስተብህል። ነታ ኣምንቶ ተስፋና ብዘይምንቕናቕ ነጽንዓያ፣ ንፍቕርን ንሰናይ ግብርን ንምንቕቓሕ ኣብ ንሓድሕድና ነስተብህል። መን ተሪፉ ኣሎ? መን ኣይመፀን? መን ወዲቑ ኣሎ? ንበል። ድለዮ ንሓውኻ፣ ድለዮ ንሓብትኺ፣ ድለያ ንሓብትኺ። እግዚኣብሔር ተመስገን ይኹን። ጾር ናይ ዝተማረኸ ወገንካ እምበኣር ኣለካ ድዩ? ናይቲ ባርያ ኮይኑ ኣብ ኢድ ሰይጣን ዝወደቐ ህዝብኻ ኸ ኣለካ ድዩ? እምበኣር ተዓረ። ቅድም ቤተ ክርስቲያን ምስ ተዓረየት ጨው ምድሪ እያ እሞ ካብኣ እዩ ጨው ዝወፅእ፣ ብርሃን እያ እሞ ካብኣ እዩ ብርሃን ዝወፅእ፣ ህይወት እያ እሞ ካብኣ እዩ ህይወት ዝወፅእ፣ ሓቂ እያ እሞ ካብኣ እዩ ሓቂ ዝወፅእ፣ ስርዓት እያ እሞ ስርዓት ካብኣ እዩ ዝወፅእ። ሎሚ ንሳ ስለ ዝወደቐት ሰይጣን ከም ድላዩ ክወራጨፍ ዕድል ሂብናዮ ኣለና። ተመለስ፣ ተመለስ። እግዚኣብሔር ተመስገን ይኹን። ኣቶም ጸማማት ስምዑ ኢሉ፣ ኣቶም ዕውራት ረኣዩ፣ ጠምቱ። ባርያይ እንተዘይኮይኑ ዕውር መን እዩ? ኣነ ንስኻን። ከምቲ ዝልእኮ ጸማም ከ መን እዩ? ዕውር ከም ፈታውየይ፣ ዕውር ከም ባርያ እግዚኣብሔር መን እዩ? ብዙሕ ነገር ርኢኻ ግና ኸ ኣይሓለኻዮን። ብዙሕ ስብከት ሰሚዕካ፣ ኣዛንካ ተኸፊቱ ነይሩ፣ ግና ኸ ገለ እኳ ኣይሰማዕካን ኣየስተውዓልካን። እግዚኣብሔር ግና ስለ ጽድቁ ንሕጉ ንቓሉ ንቤቱ ክሓሊ እዩ። እግዚኣብሔር ተመስገን ይኹን። እምበር ነቶም ናብ ሞት ዝጉተቱ ኣናግፎም፣ ነቶም ሰንከልከል እናበሉ ናብ ማሕረዲ ዝኸዱ ኣይትሕደጎም፣ ስሊኦም ጸሊ። እንሆ እዚስ ኣይፈለጥና እንተበልካ እቲ ልቢ ዝመዝን ዶ ኣይፈልጥን እዩ? ነናይ ርእስኻ ክትገብር ንነፍስኻ ዝጥንቀቐላ ከይፈልጦ እንዶ? ንሱ ንነፍሲ ወከፍ ከከም ግብሩ ክፈድዮ እዩ። እምበኣር ኣብ ክንዲ እቲ ዓባስ፣ ኣብ ክንዲ እቶም ጸግዒ ዘይብሎም ኣብ ኢድ ጋኒን ወዲቖም ዘለዉ፣ ኣፍካ ክፈት፣ ብቐንዕና ፍረድ፣ ንሽጉር ከኣ ንመስኪን ብይን ኣውፅእ። እግዚኣብሔር ይመስገን። ዘይተገዝረ ርኹስ ንሓይሊ ቤተ ክርስቲያን ዘድከመ ካብ ማእከልና ይውፃእ። እቲ ሓጢኣት ኣመንዝራ ዝበሃል፣ ሰካር፣ ስሱዕ፣ ዘራፊ፣ ቤተ ኣምላኽ ዝጸርፍ፣ ክጻረፍ ክሓሚ ዝውዕል ኣርሕቆ። እቲ ቅዱስ ይቀደስ፣ ብዘይ መጸጸ በዓል ነብዕል፣ ሽዑ እግዚኣብሔር ክምለሰና እዩ። ራእይ ዘለዎ ጾር ኣለዎ። በቲ ራእይ በደል ናይቲ ግፉዕ ክብደት ናይቲ ዕዮ ይመዝን፣ ሽዑ መዓይቲ ክረክብ ይግደስ፣ ይደሊ፣ ይጽሊ። ራእይ ይሃሉኻ። የሱስ ራእይ ናይቲ ህዝቢ ስለ ዘለዎ በቕበቐሎም። ካልኦት ዓየይቲ ክልምን እኳ ደኣ ጸልዩ ኢልዎም። ግራት ኣምላኽ ዕዮ ውሒድዎ ኣሎ። እግዚኣብሔር ናብቲ ዕይኡ ዓየይቲ ክልእኽ ንለምን። መጀመርያ ግን ንርእስና ብንስሓ ንቕረብ፣ ንማህለል። ሃገራዊ ቤተ ክርስቲያናዊ ጾምን ጸሎትን ንኣውጅ፣ ብግሊ ብሕብረት። ዝወድሓንኩም እግዚኣብሔር ይባርኩም። ኣሜን።